ሰላም ዝኸበርኩም ዝኸበርክን ቤተሰብ ናይዚ ዩቱብ ቻናል፣ ሕጂ ዝወፅሑና ህፁፅ ሓበሬታ ሒዘ ቀሪበ ኣለኹ። ብዙሓት ሓበሬታታት ኣብ ዩቱብ ብቕልጡፍ ክዝርግሑ ከለዉ ቀዲሙ ናባኹም መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም ዜናታት ብእዋኑ ክትከታተሉን ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቶም ህፁፅ ሓበሬታ ክሓልፍ እየ። ናይ መወዳእታ ዕለት ተባሂላ ዝተሰየመት ሎሚ መዓልቲ ኣሜሪካን ኢራንን ዝገብርኦ ዘለዋ ልዝብ ክልቲአን ጋንታታት ተደራደርቲ ናብ ኢስላማባድ ፓኪስታን ልኢኸን ኣለዋ። ሎሚ መዓልቲ እቶም ተደራደርቲ ለይቲ ኣትዮም ኣለዉ። ነዚ ስዒቡ ድማ ቀዳማይ ሚኒስተር ፓኪስታን ንኩሉ ህዝቢ ዓለም ኣብ ዘመሓላለፎ መልእኽቲ፣ ኩሉ ህዝቢ ዓለም ብጸሎት ኣብ ጎንና ክኸውን፣ እዚ ልዝብ ናይ ምጥፋእ ወይ ናይ ምቕጻል ኩነታት ዘበስር ብምዃኑ ኩሉ ህዝቢ ዓለም ኣብ ጎንና ብጸሎት ክኸውን ንሓትት ኢሉ። ኣዝዩ ሓደገኛን ወሳንን መዓልቲ ኢና ዘለና ክብሉ እውን ተዛሪቦም። እቲ ናይ ቀዳማይ ሚኒስተር ፓኪስታን መግለጺ ኩነታት ብዝምልከት ብዝርዝር ዘቕረበልኩም ሓበሬታ ይህልወኒ እዩ። ተደራደርቲ ኢራን ሎሚ መዓልቲ ናብ ኢስላማባድ ፓኪስታን ዝተጓዓዙ ዘለዉ ነፋሪት ብሓይሊ ኣየር ፓኪስታን ዝተዓጀበት ክትኸውን ከላ፣ ካብዚ ሓሊፉ ኣብ ውሽጢ እታ ነፋሪት ካብ ተደራደርቲ ኢራን ብተወሳኺ መጥቃዕቲ ኣሜሪካ ኣብ ቤት ትምህርቲ ኢራን ኣብ ዝተፈጸመ መጥቃዕቲ ዝተቐተሉ ህጻናት ስእልታቶም ኣብ መቐመጥታት ነፋሪት ተነቢሩ ተራእዩ። ነዚ ብዝምልከት ወከልቲ ኢራን ክዛረቡ ከለዉ፣ ናይዞም ህጻናት እዚኣቶም ሓደራ ሒዝና ኢና ንጓዓዝ ዘለና እሞ ብዝኾነ ይኹን ኣብ ልዝብ ረብሓ ኢራን ኣሕሊፍና ኣይንህብን ኢና ኢሎም። ብኻሊእ ወገን ድማ ምክትል ፕሬዚዳንት ኣሜሪካ ጄዲ ቫንስ ዝመርሕዎ ናይ ኣሜሪካ ጋንታ ተደራደርቲ እውን ብዝኾነ ይኹን ረብሓ ኣሜሪካ ኣሕሊፍና ኣይንህብን ኢሎም ኣለዉ። ክልቲኦም ኣብ ጉዳይ ኒውክሌር ጽኑዕ መርገጺ ኣለዎም። ነዚ ስዒቡ እቲ ልዝብ ክሰልጥ ከም ዘይኽእልን ዕድል ስልጠቱ እውን 90% ከም ዘይኸውን ይግለጽ ኣሎ። እቲ ልዝብ ክጅመር ኣብ ኣፍ ደገ እዩ ዘሎ። ነቲ ልዝብ ብዝምልከት ሓደሽቲ ዝወፁ ህፁፃት ሓበሬታታት ኣለዉ፣ ክትሰምዕዎም ኢኹም ዝርዝሮም። ፕሬዚዳንት ኣሜሪካ ዶናልድ ትራምፕ ድማ ቀጥታዊ መልእኽቲ ኣብ ኢስላማባድ ፓኪስታን እጽበ ኣለኹ፣ እቲ ልዝብ እንተሰሊጡ ሰሊጡ፣ እንተዘይሰሊጡ ግና ሰራዊተይ ንኣዕናዊ ኲናት ክዳሎ ነጊረዮ ኣለኹ ክብሉ ተዛሪቦም። ንናይ ትራምፕ መግለጺ ብዝርዝር ከቕርበልኩም እየ። ናይ ዋይት ሃውስ ቀረባ ሰበ ስልጣናት ብምጥቃስ ኣክሲዮን ዝበሃል ወኪል ዜና ካልኦት መራኸቢ ብዙሃንን ከም ዝሕብርዎ ዘለዉ ትራምፕ ብቕልጡፍን ብዝኾነ ይኹን መንገዲ ካብዚ ኲናት ክወፁ ይደልዩ እዮም። ይኹን እምበር ጉዳይ ኒውክሌር ሆርሙዝ ኣብ መጻወድያታት ከእትውዎም ከም ዝኽእልን ብብዙሓት ከም ዝእመነሉን ተገሊጹ ኣሎ። ዝርዝሩ ዘቕርበልኩም ጉዳይ እዩ ዝኸውን። እዞም ዘፍለጥኩምን ካልኦት ንዓለማዊ መራኸቢ ብዙሃንን ለይቲ ዘውፅዎም ብዙሓት ህፁፃት ሓበሬታታት ኣለዉ። ብሓባር ዝርዝሮም ንከታተል። መጀመርታ ዓለም እትጽበዮ ሎሚ መዓልቲ ድሕሪ ሰዓት ዝጅመር ብሽምግልና ፓኪስታን ዝካየድ ናይ ኣሜሪካን ኢራንን ናይ ሰላም ልዝብ ንሰላም ዓለም ወሳኒ ምዃኑ ፓኪስታን ኣፍሊጣ። ቀዳማይ ሚኒስተር ፓኪስታን ሸህባዝ ሸሪፍ ሎሚ ንግሆ ንኩሉ ህዝቢ ዓለም ብማለት ኣብ ዝሃብዎ መግለጺ፣ እዚ ልዝብ እዚ ናይ ምንባር ወይ ናይ ምጥፋእ ወሳኒ ምዕራፍ ምዃኑ ኣፍሊጦም። እዞም ልዝባት ዓወታማ ምእንቲ ክኾኑ፣ ቁጽሪ ዘይብሎም ህይወታት ምእንቲ ክድሕኑ፣ ንዓለም ሰላም ምእንቲ ክትርኢ፣ ኩላትኩም ህዝብታት ዓለም ጸልዩ ኣብ ጎንና ኩኑ ኢሎም። ወሲኾም ድማ ናይ ትራምፕ ቀረባ መሻርኽቱ ዝኾኑ ኣዛዚ ሰራዊት ፓኪስታን ፊልድ ማርሻል ኣሲም ማሄርን ሚኒስትር ጉዳያት ወጻኢ ኢሳቅ ዳርን ነቲ ናይ ኲናት ሓቂ ንምጥፋእን ብዛዕባ ዝገብርዎ ጻዕሪ ኣመስጊኖምዎ። ብኻሊእ ወገን ናይ መንግስቲ ኢራን ወኪል ዜና ታስኒም ከም ጸብጸቦ ናይ ኢራን ጋንታ ተደራደርቲ ልኡኻትን ኣዝዩ ገፊሕን 71 ኣባላትን ዝሓዘ ጋንታ ተደራደርትን እዩ ናብ ኢስላማባድ ዝለኣኸት። እዚ ጋንታ ቀንዲ ተደራደርቲ ናይ ቴክኒክ ክእለታትን ኮሚቴታትን ናይ ሚድያ ክኢላታትን ናይ ጸጥታ ሓይልታትን ከም ዝሓዘ ተፈሊጡ ኣሎ። እቶም ልኡኻት ብቐንዲ ዝመርሕዎም ኣፈ ጉባኤ ፓርላማ መሓመድ ባቅር ቃሊባፍ ምዃኖም ዝተዘገበ ክኸውን ከሎ፣ ሚኒስትር ጉዳያት ወጻኢ ዓባስ ኣርኬችን ናይ ፖለቲካ ዓውዲ ዓብዱል ናሲር ሄሜትን ናይ ኢኮኖሚ ዓውዲ ክመርሑ ከለዉ፣ ዓሊ ኣክበር ኣሕመድ ንወታደራዊ ከምኡ እውን ኣስማኢል ባቂር ድማ ናይ ሕጊ ጉዳያትን ብምምራሕ ኣብቲ ልዝብ ከም ዝሳተፉ ተገሊጹ ኣሎ። እዚ ኣቃውማ እዚ ኢራን ነቲ ልዝብ ኣብ ጉዳይ ኒውክሌር ሓሊፋ ኣዝዩ ገፊሕ ጉዳይ ጌራ ከም እትርእዮ የርኢ። ከፊል መንግስታዊ ዝኾነ ወኪል ዜና ማህር ሎሚ ለይቲ ኣብ ዘውጽኦ ጸብጻብ ዜና ከም ዝገለጾ፣ ተደራደርቲ ኢራን ናብ ርእሰ ከተማ ፓኪስታን ኢስላማባድን ዝኸድሉ ብሓይሊ ኣየር ፓኪስታንን ተዓጂቦም ክጓዓዙ ኣብ ዝነብርሉ ነፋሪት ኣብ ውሽጣ ኣብ ዝበዝሑ መቐመጥታት ኣብዚ ኲናት ዝተቐተሉ ሰባትን ስእልታቶምን ከምቲ ኣብ ላዕሊ ኣብ ስእሊ እትርእይዎ ዘለኹም ኣብ መቐመጢታት ተሰቒሉ ነይሩ። ሚኒስተር ጉዳያት ወጻኢ ዓባስ ኣርኬቺ ኣብ ገጽ ቴሌግራሞም ዘካፈልዎ ስእሊ ኣብ ውሽጢ ነፋሪት ደው ኢሎም ዝተሰኣሉ ክኾኑ ከለዉ፣ እቲ ኲናት ኣብ ጀመረሉ ቀዳማይ መዓልቲ ብሚና ኣብ ቀዳማይ ደረጃ ቤት ትምህርቲ ብኣሜሪካ ኣብ ዝተፈጸመ መጥቃዕቲ ዝተቐተሉ ህጻናት ናይ ቤት ትምህርቲ ቦርሳታቶምን ስእልታቶምን ኣብ ጎኒ መቐመጢ ተነቢሮም ብሰፊሑ ኣብታ ነፋሪት ይረኣዩ ነይሮም። ሚድያ ኢራን ከም ዝብልዎ ዘለዉ ኣብታ መጥቃዕቲ ሽዑ 168 ህጻናትን 14 መምህራንን ተቐቲሎም። ኣሜሪካ ከም እትብሎ ነዚ መጥቃዕቲ ኣብ ቤት ትምህርቲ ኢራን ዝፈጸመቶ ግዜኡ ዝሓለፈ ናይ ባሕሪ ሓይሊ ሰፈር ንሓበሬታ ኣሜሪካ ብምጥቃም ኣብ ዝተፈጠረ ጌጋ እዩ ብማለት ተገሊጹ ነይሩ። ነቲ 71 ኣባላትን ዘለዎም ጋንታ ተደራደርቲ ኢራን ዝመርሑ ኣፈ ጉባኤ ኢራን ቃሊባፍ ኢስላማባድ መዕርፎ ነፈርቲ ምስ በጽሑ ንናይ ኢራን መንግስቲ ሚድያ ከም ዝበልዎ ጽቡቕ ፍቓድ ኣለና፣ እንተኾነ ግና ኣብ መጻወድያ መጻወድያታት ኣሜሪካ ምንም ዓይነት እምነት የብልናን፣ ብላዕለዋይ ጥርጣሬ ኢና ልዝብ ንገብር ዘለና ኢሎም። ኣሜሪካውያን ንሓቀኛ ስምምዕ ጽልዋ እንተኾይኖም ንሕና እውን ድልዋት ክንከውን ንኽእል ኢና። እንተኾነ ግና ምስ ኣሜሪካ ዘለና ናይ ልዝብ ተመክሮ ኩሉ ግዜ ብውድቀትን ቃል ኪዳንን ብምጥሓስን ዝተመልአ እዩ ኢሎም። ኢራን ኣብ ልዝብ እናሃለወት ሓደ ዓመት ክልተ ግዜ መጥቃዕቲ ተፈጺምዋ ኣሎ ክብሉ እውን ተዛሪቦም። ኣብ ወገን ኣሜሪካ ድማ ነቲ ልኡኽ ጋንታ ዝመርሖ ምክትል ፕሬዚዳንት ጄዲ ቫንስን እዮም። ናይ ኣሜሪካ ጋንታ ተደራደርቲ ብኣንጻሩ ሰለስተ ተደራደርቲ ጥራይ ኣለዎም ክኸውን ከሎ፣ ቀንዲ መራሕቲ ጋንታ ምክትል ፕሬዚዳንት ጄዲ ቫንስን ክኸውን ከሎ፣ ካልኣይ ተደራዳሪ ድማ ስቲቭ ዊትኮፍን እዮም። ኣብ መወዳእታ ድማ ናይ ፕሬዚዳንት ዶናልድ ትራምፕ ቀረባ ሰብ ዝኾኑ ጃሬድ ኩሽነር እውን ተኻቲቶም ኣለዉ። ምክትል ፕሬዚዳንት ኣሜሪካ ጄዲ ቫንስን ንሕና እውን ንኽርክር ምቕራብና ነገራት ብሰላም ንምውዳእን ድልዋት ኢና፣ እንተኾነ ግና ከታልሉና እንተፈቲኖም ሓዊ ክወርዶም እዩ ክብሉ ከም ዘጠንቀቑ ኣብ ናይ ትማሊ ጸብጻብ ዜና ምቕራብና ኣይዝንጋዕን። ዘገርም ድማ ጋዜጠኛ ኣልጀዚራ ሮዝላንድ ከም ዝገለጸቶ ጄዲ ቫንስ እቲ ኲናት ክጅመር ከሎ ብትሪ ኣብ ዝቃወሞ ሓደ ነይሮም ክትብል ከላ፣ ሕጂ ግና ጽኑዕ ስምምዕነት ሒዞም ምእንቲ ክመጹ ካብ ፕሬዚዳንት ዶናልድ ትራምፕ ላዕለዋይ ጸቕጢ ከም ዝወረዶም ተፈሊጡ ኣሎ። ብዙሓት ናይ ህዝቢ ርእይቶታት መጽናዕትታትን ከም ዘርእይዎ ሰለስተ ርብዒ ዝኾኑ ኣሜሪካውያናት እቲ ኲናት ተወዲኡ ዋጋ ነዳድን ንብረትን ብቕልጡፍ ክንኪ ይደልዩ እዮም። ቅርጺ እቲ ልዝብ 15 ነጥብታት ዘለዎም ሓሳብን ብዝምልከት ሓበሬታ ሲኤንኤን ከም ዘርእዮ ሎሚ ድሕሪ ሰዓታት ዝጅመር ልዝብ መጀመርታ ብሽምግልና ፓኪስታን ብተዘዋዋሪ ወይ ኢንዳይሬክት ኣጀንዳታት ድሕሪ ምስምዑ ናብ ገጽ ንገጽ ቀጻሊ ልዝብ ድሕሪ ሰዓታት ከምርሑ እዮም ዝብል ትጽቢት ኣሎ። ቅድም ግና ብፍሉይ ልኡኽ ስቲቭ ዊትኮፍን ምስ ዓባስ ኣርኬችን ቀጥታዊ ርክብ ከም ዝነበሮም ተጸብጺቡ ነይሩ። እቲ ልዝብ ኢራን ኣብ ዘቕረበቶ 10 ነጥብታት ዘለዎ መደብን ኣሜሪካ ኣብ ዘምጽአቶ 15 ነጥብታት ዘለዎ መደብን ኣብ መንጎ ዝካየድ ፍሉይ ፍተሻ እዩ። ናይ ኣሜሪካ 15 ነጥብታት ዘለዎም ሓሳብ ሙሉእ ብሙሉእ ንህዝቢ እኳ እንተዘይተገለጸ፣ ኢራን ኒኩለራዊ ኣጽዋርን ከይትሰርሕ ክትስማዕማዕን ዝለዓለ ዝጸበቐ ዩራንየምን ክትህብን ክትዕኑን ናይ ምክልኻል ዓቕማ ክትቕንስን ሚሳይላት ብውሱኑ ጥራይ ክትሰርሕን ወሽመጥ ሆርሙዝ ብዘይ ዝኾነ ልዝብ ክትኸፍትን ዝብል እዩ። ኢራን ድማ ብወገና ኒኩሌር ብዝምልከት ፈጺሙ ንልዝብ ክቐርብ ኣይትደልን እያ፣ ክትደራደረሉ እኳ ኣይትኽእልን እያ። ወሽመጥ ሆርሙዝ ድሕሪ እቲ ኲናት ናተይ ኮይኑ ታሪፍ እናጠየቕኩ ንኹለን መራኽብ ዘሕልፍ ዘለኹ ኣብዚ ጉዳይ እዚ ፈጺመ ክደራደር ኣይደልን እየ ኢላ ቃል ብቓል ምዝራባ ይፍለጥ። ኣብዞም ኣጸገምቲ ኩነታት እዚኣቶም እቲ ልዝብ ምጅማሩ እኳ ኣዝዩ ኣጸጋሚ ክኸውን ከም ዝኽእል ተንተንቲ ይገልጹ ኣለዉ። ኣብ መወዳእታ እቲ ልዝብ ፕሬዚዳንት ኣሜሪካ ዶናልድ ትራምፕ ካብ ጆይንት ቤዝ ኣንድሩስ መዕርፎ ነፈርቲ ናብ ቨርጂያን ቅድሚ ምምርሖም ንጋዜጠኛታት ኣብ ዝሃብዎ ኣዝዩ ኣዘራራቢ ሓበሬታ ተዛሪቦም። ትራምፕ ንኲናት ይዳለዉ ከም ዘለዉ ገሊጾም። ሎሚ ለይቲ ከም ዝሓበርዎ ፈጺሙ ተለዋዋጢ መደብ የብልናን፣ ንዓወት እቲ ልዝብ ንዳሎ ኣለና። እቲ ልዝብ ክጅመር ከሎ ብዝኾነ ይኹን ክሰልጥ ኣለዎ፣ ተለዋጢ መደብን ኣየድልየናን እዩ ብማለት ገሊጾም። ሕማቕ ምትሃት ኣለና፣ ስለዚ ብዝኾነ መንገዲ ምድርዳር ድሌትና ኢሎም ትራምፕ። እዚ እንተዘይኮይኑ ግና ንዓናዊ ኲናት ሰራዊተይ ከዳሉ ትእዛዝ ሂበዮም ኣለኹ ኢሎም ትራምፕ። ትራምፕ 99% ትኹረት እቲ ልዝብ ጉዳይ ኒኩለራዊ ኣጽዋር ምዃኑ ኣጽኒዖም ክዛረቡ ከለዉ፣ ወሽመጥ ሆርሙዝ ብዝምልከት ድማ ምስ ኢራን ብምትሕብባር ይኹን ብዘይምትሕብባር እቲ ወሽመጥ ኣብ ቀረባ ግዜ ከም ዝኽፈትን ንኻሊእ ዓላማ ንምሕጋዝ ድሉዋት ምዃኖምን ይገልጹ። ወሽመጥ ሆርሙዝ ብባህሪኡ ክኽፈት እዩ፣ እንተዘይኮይኑ ግና ገንዘብ ኣይረኸብኩን ኢሎም ብትሪ ቦትኦም ሓቢሮም። ይኹን እምበር ትራምፕ ብትሪ ዝኾነንዎ ኢራን ኣብ ወሽመጥ ዘሕልፍ መራኽብ ክፍሊት ንምኽፋል ኣብ መኽፈሊ ቀረጽ ክትቕመጠሉ ዝሓሰበቶ መደብ ብዝምልከት ትራምፕ እዚ እንተገይሮም ፈጺሙ ክኸውን ኣይፈቕደሎምን እየ ክብሉ ብቁጥዐ ተዛሪቦም ኣብ ሄሊኮፕተር ደው ኢሎም። ቀዳማይ ኣምባሳደር ኣሜሪካ ዝነበሩ ዳግላስ ሴሊማን ንኣልጀዚራ ኣብ ዝሃብዎ መብርሂ ናይ ትራምፕ ቀንዲ ድሌት ኣብ ዝኾነ ቦታ ቀልጢፉ ዓወት ምእዋጅን ካብ ኲናት ምውዳእን እዩ። እንተኾነ ግና ወሽመጥ ምዕጻው ንኢራን ድማ ዓብዪ ስትራቴጂካዊ ዕድል እዩ። ስለዚ ኣሜሪካ እቲ ወሽመጥ ክኽፈት ዓብዪ ምትሕግጋዝን ዓብዪ ምትሕብባርን ክትገብር ይግባእ። ይኹን እምበር ኣብ ቅድሚኦም ዘሎ ናይ ኢራን ጉዳይ ኒኩለራዊ ድማ ንክልቲኦም ክስማዕማዕ ይኽእል እዩ ኢሎም። ብኻሊእ ወገን ኣብ ወሽመጥ ሆርሙዝ ተተሓሒዞም ዘለዉ 600 መራኽብ ጉዳይ ካሊእ ህጹጽ ኣጀንዳ ኮይኑ ኣሎ። እቲ ሓበሬታ ከም ዘርእዮ እቲ ተኹሲ ደው ምባል ካብ ዝእወጅ ጀሚሩ ኣብ ወሽመጥ ሆርሙዝ ሙሉእ ብሙሉእ ኣብ ዝበሃል ደረጃ ተዓጽዩ ኣሎ። ረቡዕ ክልተ መራኽብ ጥራይ ክሓልፋ ከለዋ ካብ ተኹሲ ደው ምባል ጀሚሩ ዝሓለፈ 22 መራኽብ ጥራይ እየን። ቅድሚ እቲ ኲናት ኣብ መዓልቲ 135 መራኽብ ዝሓልፍኦ ዝነበራ ወሽመጥ ሆርሙዝ ጸብጻባት ከም ዘርእይዎ ድማ ነቲ ኩነታት ዝያዳ ኣሻቓሊ ገይርዎ ኣሎ። ብምዕጻው እቲ ወሽመጥ ልዕሊ 600 መራኽብን 325 ናይ ነዳዲ ዝጸዓና ዝኾና ሓዊሱ ሕጂ እውን ኣብ ባሕሪ ሰላጤ ተተሓሒዞምን ኣብ ገማግም ደው ኢሎምን እቲ ወሽመጥ ክኽፈት ይጽበዩ ኣለዉ። ናይ ዓለም 20% ፍሰት ነዳዲ ተፈጥሮኣዊ ጋዝን ኣተኣጓጒሉ ኣሎ። ብኻሊእ ወገን ንጀመርቲ ልዝብ ኣመልኪቶም ኣብ ፓኪስታን ኢስላማባድ ዝተረኸቡ ተደራደርቲ ኢራን እቲ ልዝብ ቅድሚ ምጅማሩ ኣሜሪካ ናይ ኢራን ቅድመ ኩነታት ክትቕበል ኣብ ኢስላማባድ በፂሖም ሓቲቶም ኣለዉ። ኣፈ ጉባኤ ኢራን መሓመድ ባቃር ቃሊባፍን ዝመርሕዎ ናይ ኢራን ልኡኽ ናብቲ ቦታ ክኸዱ ከለዉ እቲ ልዝብ ቅድሚ ምጅማሩ ኣሜሪካ ናይ ኢራን ቅድመ ኩነታት ክትቕበል ብምባል ሓቲቶም ኣለዉ። ኣፈ ጉባኤ ኣብ ኢስላማባድ ኮይኖም ከም ዝበልዎ ኢራን ንልዝብ ጽቡቕ ፍቓድ እኳ እንተሃለዋ ቅድመ ኩነታት ግና ክኽበሩ ኣለዎም። ቅድመ ኩነታት ኣዝዮም ንጹራት እዮም። ሓደ ኣብ ሊባኖስ ንተኹሲ ደው ክብልን እስራኤል ኣብ ሊባኖስ እተካይዶ ዘላ ተኹሲ ብቕልጡፍ ክተቋርጽን ብማለት ገሊጾም። ናይ ኢራን ብቢልዮናት ዶላራት ዝቑጸር ንብረትን ክልቀቕን ዝበሉ ቅድመ ኩነታት ከም ዘለዎም ገሊጾም። ብኻሊእ ወገን ድማ ናይ ኔቶ ታሪኻዊ ቅልውላው ናይ ትራምፕ ቀጻሊ ስግኣትን ነቲ ኩነታት ዝያዳ የጋድድዎ ከም ዘለዉ ተገሊጹ ኣሎ። ናይ ኣሜሪካን ኢራንን ኲናት ኣብ መንጎ ኣሜሪካን ኣውሮፓን መሻርኽቲ ኔቶ ተራእዩ ዘይፈልጥ ስብርባር ፈጢሩ ክኸውን ከሎ፣ ጋዜጠኛ ኣቬር ሎትዝ ኣብ ወኪል ዜና ኣክሲዮን ብሰፊሑ ከም ጸብጸቦ ፕሬዚዳንት ትራምፕ ኣብ 2023 ኣብ ዝወጸ ሕጊ መሰረት ብዘይ ፍቓድ ኮንግረስ ኣሜሪካ ካብ ኔቶ ክትወጽእ እኳ እንተዘይከኣለት ምስ ኔቶ ዘለዋ ርክብ ግና ኣዝዩ መርዛምን ኣረሜናውን መልክዕ ክሕዝን ከም ዝኽእል ተገሊጹ ኣሎ። ትራምፕ ምስ ዋና ጸሓፊ ኔቶ ማርክ ሩቶ ዝገበርዎ ኣኼባ ስዒቡ ንኣባላት ኔቶ ኣዝዮም ዘጉሃዩ ብምባል ከም ዝወቐስዎምን እዞም ሰባት እዚኦም ጸቕጢ እንተዘይተገይርሎም ምንም ኣይርድኦምን እዩ ብምባል ተዛሪቦም ኣለዉ። ትራምፕ ንመሻርኽቶም ዝወቐስዎም ባጀት ምኽልካልን ብዘይምምልኦምን ኣብ ግዜ ኲናት ኢራን ንኣሜሪካ ብዘይምድጋፎምን ግዝኣቶም ንመጥቃዕቲ መበገሲ ንኣሜሪካ ከይጥቀምሉ ናይ ኣየር ክልኦም ንነፈርቲ ኣሜሪካ ብምዕጻዎምን እዩ። ኣባላት ኔቶ ብወገኖም ትራምፕ ነቲ ኲናት ዝጀመርዎ ንዓና ከማኽሩና እዮም ክብሉ ይከራኸሩ። ሓደ ላዕለዋይ በዓል ስልጣን ዋይት ሃውስ ንወኪል ዜና ኣክሲዮን ክዛረብ ከሎ፣ ርግጽ እዩ ኔቶ ተፈቲኑ ኣሎ፣ እንተኾነ ግና ኣብ ፈተና ወዲቑ ኣሎ ክብል ናይቲ ምፍልላይ ዕምቆት ነረዲኡ ኣሎ። ቀዳማይ ኣምባሳደር ኔቶ ኢቮ ዶልደርን ከም ዝበልዎ፣ ኣካይዳ ትራምፕ ኣሜሪካ ንመሻርኽታ ንምክልኻልን ዝኣተዎ ናይ ዓንቀጽ 5 ቃል ኪዳን ኣብ ሓደጋ ዘውደቖ እዩ ኢሎምዎ። እዚ ምምሕያሽ እምነትን ካብ ዘመን ትራምፕ ሓሊፉ ዝቕጽል ሓደገኛ ጠባሳ ክብሉ እውን ይዛረቡ። ዎል ስትሪት ጆርናል ለይቲ ዘውጽኦ ጸብጻብ ዜና ከም ዝሕብሮ፣ ዋይት ሃውስ ንኣሜሪካ ዝጠለሙ፣ ኣብ ግዜ ጸገም ምስ ኣሜሪካ ደው ዘይበሉ፣ ሓገዝቲ ዘይኮኑ ተባሂሎም ዝተለለዩ ሃገራት ናይ ኔቶ ኣባላትን ንምቕጻዕን ኣብዘን ሃገራት እዚኣተን ዝርከቡ ወታደራዊ ኣሜሪካ ሙሉእ ብሙሉእ ኣጻርዩ ንምውጻእን ኣብ ኣውሮፓ ዝርከቡ ሓደ ወታደራዊ መዓስከር ሙሉእ ብሙሉእ ንምዕጻውን ከም ዝሓሰበ ተገሊጹ ኣሎ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።